ሰላም ንሎሚ ብዛዕባ እዋናዊ ኩነታት ኣመልኪትና ዝተፈላለዩ ዜናታት ሒዝናልኩም መፂና ኣለና። ክሳብ መወዳእታ ክትከታተሉና ብትሕትና ንላበው። ኩናት ክፍጠር ይኽእል እዩ ብዝብል ካብ ትግራይ ዝፈልስ መንእሰይ ዘይነዓቅ ቁፅሪ ምዃኑ ንምእማኑ ኣየፀግምን። እዚ ድማ ኣብታ ክልል ዘሎ ቅልውላው ከም ዝኾነ ምርዳእ ይከኣል። መናእሰይ ካብቲ ዓዲ ዝውሕዙ ዘለዉ ብምኽንያት እቲ ዝናጋዕ ዘሎ ፖለቲካ ከም ዝኾነ ካብ መቐለ ንኣዲስ ኣበባ ካብ ኑር ንላዕለ ወይ እውን ካብቲ ተቐሚጡ ዘሎ ታሪፍ ብዕፅፊ እንዳኸፈሉ ይኸዱ ከም ዘለዉ ምዕዛብ ተኻኢሉ። ኣብ ትግራይ ደበና ኩናት ካብ ዘንፃላሉ ኣብ ዕዳጋ ልዑል ወስኺ ከም ዘሎ ተሓቢሩ። ካብታ ናይ ኣየር በረራ ኣቋሪፃ ዝብል ዝተወዝዐ ዕለት ጀሚሩ ክሳብ ሎሚ ዘይተመለሱ ብኡ ዝቐፀሉ እኳ እንተለዉ ከም በዓል ዘይቲ ካብ 2500 ናብ 2060 ዝወረዱ ኣለዉ። በንፃሩ ግን ካልኦት ደቀቕቲ ነገራት ካብ ግዜ ናብ ግዜ ከም ዝወሰኹ የመላኽት። በዓል ለካቲት 11 ስጋኣቱን ኣብ በዓል ለካቲት 11 ገለ ሰባት ብወገን ፒፒ ነቲ ዕለት ብድምቀት ንኸይሓልፍ ንምዕንቃፍ ዝኾነ ስጉምቲ ክወስድ ይኽእል እዩ ዝብል ስጋኣታት ኣለዎም። ገለ ሰባት ከዓ መንግስቲ ክሳብ ባዕሎም ዝትንክፍዎ ዝኾነ ዓይነት ምትንኳይ ከም ዘይገብር ይሕብሩ። ብዝኾነ ክሳብ ሽዑ ሰሰናዩ ብሰላም የፅንሐና። ዜና ኣብዚ ኣብቂዐ ኣለኹ። ምሳኹም ዝነበርኩ ኣዲስ ፕረስ 11 እየ። ስለዚ ተኸታተልኩምኒ ኣዝየ የመስግን።